سلام سلام أمل عالم تركونا يوتيوب channel بيت كمي عندهم سلام ديكم أوزلهم مهرنات عالم سلامكم يزحلي مقعنا يوتيوب channel بسلام مساهم ياو حدش تزخمكم لايك سبسكرايب من جوار جمرو مالتي بيت سبسخمكم من لايك جوارو مباركس نلومون حدا مدى حزلكم مسألهو نلوم عن حزلكم زي ما تساقو بزعباناي ما هتصنجاف كانسر ملكتاتو تاي مسلو زبلي مالتي سلازي اسكام موداتا كتاتلني بخبري حتت سلازي وزناي لما عنتي نريو سلسة نقراتي مالتي تناي مجمنا اتي early stage نولو مالتي اتي حانت قال تنستيتي بناي ማህፀን ካንሰር ምስተጠቃት ዝረዩ ምልክታት አለው ማለት ገና ካንሰር ከይተሰራጨው ስለዚህ እዞም አርባዕተ ምልክታት ታይም ዝብል ክነሪና ካልኣይ እቲ ካንሰር ናብ መላእ ሰውነታ ምስተሰራጨ ዝረዩ ሰለስተ ምልክታት አለው እቶም ሰለስተ ምልክታት ታይም ዝብል ክነሪና ሳልሳይ ድማ ናይዚ ቪድዮ ዋና መልእክቲ ወይ ደግሞ ኢምፖርታንት ሜሴጅ ታይ ዝብል ክነሪና ማለት ስለዚህ እቲ ናይ መጀመርያ ክነሪ ከለና ሓንቲ ጓል ተንስተይቲ ብናይ ማህፀን ጫፍ ካንሰር ያው ካንሰር በትግርኛ መንሽሮ ይዝባል ግን ካንሰር ነው አልከ ዛሬም ማለት ይቅርታ ስለዚህ ሓንቲ ጓል ተንስተይቲ ብናይ ማህፀን ጫፍ ካንሰር ምስተጠቃት ዝረዩ ናይ መጀመርያ ኣርባዕተ ምልክታት ታይሚልና ክንርኢ ከለና እቲ ናይ መጀመርያ ብብልዕቲ ጓል ተንስተይቲ ዘይተለመደ መድመይቲ እንተሃልዩ ማለት እዩ ስለዚህ ከመይ ዝብል ነገር ግን ህዝና ኣምለት ሓንቲ ጓል ተንስተይቲ ዓቕሚ ኣዳም ምስ በፅሐት ወርሓዊ ፅግያት ትርያ ማለት እዩ بمأخلة إسرائيل شمنت معتي أو التوسنا مع التوسك الناس يخل كوين جنا عفت مأخل مالتي ورحوا سجيات عم مأخل جن مدميت الرئات خوي دم زوجة خوين ويدم مدميت انتهى لي وا زي حدا ملكتي مالتي هلا دمان عملت بعد ما مخنيات كاب 45 حنت قالت نسيت 45 نخاون لعنه مسكونت تي ورحوا سجيات تطوي بلي مالتي كوين جنا أتورحوا سجيات مرأيت أطم سبلت بدحري مدميت انتهى لي وا زي ون حدا ملكتي مالتي خالق دما نعمنت أتي ورحاو صجيات مزيوا كبيدن نوح جيزات سنح تخوينه مالتي تورحاو صجيات مسمزة كبيدن نوح جيزات سنح نتخوينه أزيون حدا ملكتي مالتي خالق دما عب جيزات أتاوي ركب دمت دم من تخوينه مالتي أتاو كيرمو دم زين ورا خوين جنات أتاوي ركب أو تصمر لجيزي دمت رئنت خوينه أزيون حدا ملكتي مالتي أبزي ياو نعمنت تاقوال تنستيتي بسايكولوجيكال ريدي تخون اللوع ريدي تزي خوينا جن أتي عفت بالله أتخاف زلو لوبريكانت كل سلا زي يخل ميبي بفريكشن ويدم مفهفه مغنيات دم كل يخل كوين جنا تاقوال تنستيتي ريدي خوينا تتاورك المسفت سمت بدحري دم زريات خوينا زي ون حدا ملكتي مالتي كالي دما قيد مستاورك بزقبر من خخا ورما أبنولا مالتي بأون دمتي تدمنت خوينا أزيون كالي ملكتيو مالتي سلازي إذن مجمرة تاي مالتي ببلعت قوال تنستيتي زي تلمده دمنت هالي مالتي أتخالاي ببلعت قوال تنستيتي زوز زي تلمده فساسين دهالي مالتي أزي مالت تاي مالتي نعمنت ما يزمسل فساس خوني خيل دم استحاوسه فساس خوني خيل ويدمو حفس زبالة فساس خوني خيل ويدمو شتا زلو فلي زبالة حيال شتا زلو فساس خوني خيل مالتي سلازي خافت التلمده وصاي ببلعت قوال تنستيتي زوم نجارات زيوم انتهى اليوم مالتي زوم فساست زيوم انتهى اليوم زيون اتخال ملكتي مالتي اتسالساي اب جيزيت اتاوركبن دحرص اتاوركبن قانزا انتهى لي مالتي سلازي حنت قال تنستيتي ياو سيكس مالت كمتل نجاركم ودي فيزيكالي قال دمو سايكولوجيكالي ريدي تخونيو اجين ات نورمالي نانو لنا نورمالي ساون دستنيا خوينا وي دمو ريدي خوينا زغبرتو سيكس بدحري صتاو ركب قانزا سمعنت خوينو وي دمو افت غيزي صتاو ركب نفصمت قانزا سمعنت خوينو ازيون حدا ملكتي مالتي اتخالي تراو عيد ما تايو ابزي دالي نو وي دمو بتحتواي حقناس افت تحتواي كفال حقو زخونه قانزا انتهالي مالتي نامنت صقط عينت كون يخل قانزا كون يخل وي دمو دنززل عينت كون يخل سلازي افت تحتواي حقو وي دمو دالي نولو او افت شمطخا مالتي أو أنزان تحليو زي ناي مهاتن شاف كانسر ملكتي مالتي سلازي أفتي إيرلي ستيج نولو زي أمي يمزرعي مالتي جانات كانسر كي تسراجي مالتي وتم كالا يدما كانسر نعمل لأسمنت مستسراجي زرعيو ملكتاتي مالتي سلستيم وتم سلسته قدماي مش انت تتحيزو زرعي ملكتاتي مالتي سلازي حدا تاقوال تنستيتي بتدقاقامي شنت زبلا ملكت انتهالي مالتي تدقاقامي شنت مبال حدا ملكتي مالتي كالي دم استحاوسة شنتي انتهاليو ازيون كالي ملكتي مالتي
ካልእ ድማ ሽንቲ ኣብ ትሸነሉ ግዜ ቃንዛ ዘለዎ እንተኮይኑ ማለት እዩ ስለዚ ምስ ሽንቲ ተተሓሒዙ ዝረአዩ ምልክታት እዚኦም እዮም ማለት እዩ ብዙሕ ግዜ ሽንቲ ምባል ኣብ ግዜ ሽንቲ ቃንዛ እና ደም ዝተሓወሶ ሽንቲ እንተሃልዩ ማለት እዩ እቲ ካልኣይ ምስ ማዓናጦ ተተሓሒዙ ዝረአ ምልክት እዩ እዚ ድማ ንኣብነት እቲ ኣብ መሃንቱስ ንብሎ ኣብቲ መሃንቱስ ሰገራ መውፅኢ መሃንቱስ ቃንዛ ይህሉ ወይ ደግሞ መድመይቲ ይህሉ ካልእ ድማ ድርቀት ምክንያቱ ዘይተፈለጠ ድርቀት ይህሉ ማለት እዩ ብተፃራሪ ድማ እንደገና ምክንያቱ ዘይተፈለጠ ተቕማጥ ከምፅእ ይኽእል ማለት እዩ ስለዚ ምስ ማዕናጡ ተታሒዙ ዝረአዩ ሓደ እዚ ናይ መሃንቱስ ቃንዛ ክህሊ ይኽእል ወይ ደግሞ መድመይቲ ክህሊ ይኽእል ካልኣይ ድርቀት ክህሊ ይኽእል ሳልሳይ ተቕማጥ ክህሊ ይኽእል ማለት እዩ ስለዚ እቲ ካልኣይ ምስ ማዕናጡ ተታሒዙ ዝረአ ምልክት እዩ እቶም ሳልሳይ ሓፈሻዊ ምልክታት ኢና ንብሎም ሓፈሻዊ ምልክታት እዮም ወይ ደግሞ ሲስተሚክ ሲምፕተምስ ንብሎም ማለት እዩ እዚኦም ንባዕልና ጥራሕ ዘይኮነ ፊል ነገብሮም ወይ ስምዒት ዝስምዑና ካሊእ ሰብ እውን ኦብዘርቭ ገይሩ ሪኡ ክነግረና ዝኽእሉ ምልክታት እዮም ማለት እዩ ንኣብነት ምክንያቱ ዘይተፈለጠ ድኻም ክህሊ ይኽእል ማለት እዩ ንኣብነት ካሊእ ሕማም ዘይብላ ሕማም ልቢ እንተሃልዩ ደም ዋሕዲ እንተሃልዩ ካሊእ ምክንያታት እውን እንተሃልዩ ድኻም ክህሊ ይኽእል እዩ ግን ድማ ምክንያቱ ዘይተፈለጠ ብቐፃሊ ድኻም ይህልዋ ማለት እዩ እቲ ካልኣይ ንኣብነት ምክንያቱ ዘይተፈለጠ ክብደት ምቕናስ እንተሃልዩ ማለት እዩ እዚ እውን ምስ ካሊእ ሕማም ይኹን ምስ ካሊእ ምክንያት ዘይብሉ ማለት እዩ ምክንያቱ ዘይንፈልጦ እንድሕር ዳ ብቐፃሊ ክብደታ ትቕንስ ኮይና እዚ እውን ሓደ ምልክት እዩ ማለት እዩ እቲ ካሊእ ድማ ኣፕታይት ሎስ ወይ ድማ ምግቢ ናይ ምግቢ ድልየት ምቕናስ ማለት እዩ ስለዚ ናይ ምግቢ ድልየታ እንድሕር ዳ ትቕንስ ኮይና እዚ እውን ሓደ ምልክት ክኸውን ይኽእል ማለት እዩ ካልእ ድማ ኣብቲ ኣእጋራ ሕበጥ ምክንያቱ ዘይተፈለጠ ናይ እግሪ ሕበጥ ማለት እዩ ናይ እግሪ ሕበጥ ሕዚ ምስ ኮላሊት ተታሒዙ ክመፅእ ይኽእል ምስ ሕማም ልቢ ሲኤችኤፍ ዝበሃል ተታሒዙ ክመፅእ ይኽእል ምስ ካሊእ ምክንያታት እውን ክመፅእ ይኽእል እዩ ኮይኑ ግና ምክንያቱ ዘይተፈለጠ ኢና ንብለና ምክንያቱ ዘይተፈለጠ ናይ እግሪ ምሕባጥ እውን የምፅእ ማለት እዩ ስለዚ እዞም እቲ ካንሰር ምስ ተሰራጨው ዝረአዩ እዞም ምልክታት እዚኦም እዮም ማለት እዩ ስለዚ እቲ ዋና ነገር እቲ ሳልሳይ ናይዚ ቪድዮ መልእኽቲ ክንርኢ ከለና ክልተ ነገራት ክነግረኩም ማለት እዩ ሓደ ክንፈልጦ ዝግበአና ናይ ማህፀን ጫፍ ካንሰር እቲ ምልክታቱ ኣብቲ ኤርሊ ስቴጅ ዝበሃል ብዙሕ ግዜ ኣይረአይ ማለት እዩ መዓዝ እዩ ዝረአ ምስ ተሰራጨወ እዩ ዝፍለጥ ማለት እዩ ስለዚ ሓንቲ ጓል ተንስተይቲ ክትገብሮ ዝግባእታ እዩ ማለት እዩ ሓደ ፒኤፒ ቴስት ዝበሃል ኣሎ ወይ ድማ ፓፕ ቴስት ዝበሃል ኣሎ ማለት እዩ እዚ እንታይ ዝግበር ካብቲ ብልዕቲ ጓል ተንስተይቲ ዝኾነ ትሽ ይውሰድ ወይ ድማ ሳምፕል ይውሰድ እሞ ኣብ ላቦራቶሪ ከድካ ቸክ ይግበር ማለት እዩ ስለዚ ሓንቲ ጓል ተንስተይቲ ኣብ ዓመት ክኾን ይኽእል ኣብ 6 ወርሒ ክኸውን ይኽእል ከይዳ ቸክ ትገብር ኣለዋ ማለት እዩ እቲ ምልክት ምስ ተረኣየ ዘይኮነ ቀዲማ ቸክ ክትገብር ይግባእ ማለት እዩ እቲ ካልኣይ ድማ ኤችፒቪ ስክሪኒንግ ዝበሃል ኣሎ ማለት እዩ ወይ ደግሞ ሁማን ፓፒሎማ ቫይረስ ስክሪኒንግ ዝበሃል ኣሎ ማለት እዩ ምክንያቱ ሁማን ፓፒሎማ ቫይረስ ዝበሃል ቫይረስ ኣሎ እቲ ዋና እና ቀንዲ ናይዚ ማህፀን በሪ እዚ ናይ ማህፀን ጫፍ ካንሰር ዘምፅእ ሓደ እዚ ሁማን ፓፒሎማ ቫይረስ ዝበሃል እዩ ማለት እዩ እዚ ቫይረስ ናይ ማህፀን ጫፍ ካንሰር ጥራሕ ይኮነ ዘምፅእ ናይ ጎሮሮ ካንሰር ከምፅእ ይኽእል ካልእ ድማ እዚ ናይ መሃንቱስ ካንሰር ከምፅእ ይኽእል ብዙሕ ፀገማት እዩ ዘምፅእ ካብ ወፃኢ እውን ካሊእ ካንሰራት እውን ከምፅእ ይኽእል ስለዚ ሓንቲ ጓል ተንስተይቲ ነዚ ቫይረስ ስክሪኒንግ ትግበር ኣለዋ ማለት እዩ እዚ ቫይረስ ዝመሓላለፍ ብኮንታክት ወይ ድማ ብንክኪ እዩ ዋና ድማ ብፀታዊ ርክብ እዩ ማለት እዩ ስለዚ ሓንቲ ጓል ተንስተይቲ ፀታዊ ርክብ ኣብ ትፍፅመሉ በቲ ቫይረስ ትተሓዝ ማለት እዩ ነዚ ቫይረስ ድማ ሕክምና የብሉ ግን ድማ ኣብ ሓደ ሰባት ብባዕሉ እዩ ዝጠፍእ ካንሰር ብባዕሉ ይጠፍእ ማለት እዩ ኮይኑ ግና ኣብ ሓደ ሰባት ብባዕሉ ስለዘይጠፍእ እንታይ የምፀለን ማለት እዩ ናይ ማህፀን ጫፍ ካንሰር ከምፅእ ይኽእል ናይ ጎሮሮ ካንሰር ከምፅእ ይኽእል ናይ መሃንቱስ ካንሰር ከምፅእ ይኽእል ካሊእ ዓይነት ካንሰራት እውን ከምፅእ ይኽእል ማለት እዩ ስለዚ ቀዲማ ነቲ ስክሪኒንግ ዝበሃል ኣሎ ማለት እዩ ነቲ ቫይረስ ኣለዋ ድዩ የብላ ዝብል ነገር ቸክ ይግበር ማለት እዩ ካልእ ሕማቅ ዝገብሮ ድማ እዚ ቫይረስ በቲ ቫይረስ ምስ ተተሓዘት ሓንቲ ጓል ተንስተይቲ ድሕሪ ብዙሕ ዓመታት እቲ ምልክት ተርኢ ትኽእል ማለት እዩ ስለዚ ከይድክን ቸክ ናይ ምግባር ልምዲ ክህልወክን ኣለዎ ማለት እዩ ግድን ከዓ እዩ ሓዘ ኣሎ ኣብ መብዛሕትኡ ጤና ኣብ ሆስፒታላት እዚ ልምዲ ኣሎ ብዙሓት ደቂ ኣንስትዮ ከዓ ከይደን ቸክ ይገብራ እየን ማለት እዩ ስለዚ ከይድክን ቸክ ናይ ምግባር ልምዲ ክህልወክን ኣለዎ ማለት ስለዚ ብክልቲኡ ቀዲምክን ቸክ ክትገብራን ነቲ ናይ ማህፀን ጫፍ ካንሰር ክትከላኸላን ትኽእላ ኢኽን ማለት እዩ በዚ ክልተ መንገዲ ሓደ ፒኤፒ ቴስት ብዝበሃል ካልኣይ ከዓ ኤችፒቪ ስክሪኒንግ ማለት እዩ ሁማን ፓፒሎማ ቫይረስ
سكرينينج بزبل كيدكن تشك تجبرنا قديمكن كتكلاخلا قدما كانسر مكلخال مالتي قدما كانسر نولو سلازي كانسر ندحر تسراج ግን ያው ሕክምናው ከቢድ ስለዝገብሮ ካለ ብዙሕ ነገር በርደን ኣሎ ማለት ብኢኮኖሚ ካው ዝናይ ላይፍ ናይ ዘሎ ቃንዛ ወፃኢ ኩሉ ነገር ከቢድ ስለዝኾነ ቀዲምና ናይ ምክልኻልና ናይ ምፍላጥ ልምዲ ክለና ኣሎ ማለት እዩ ስለዚ እንደማ አንተ ሒዜ ዝመጻኹ ነዚ መስል ኣብ ዝቕፅል ብኻሊእ መደብ ስካ ንራኸብ ሰላም ቀኒ